ሰላም ክቡራት ተኸታተልቲ፣ ናይ ሎም መደብና ሓድሽ ትምህርቲ ከምኡ ድማ ፍሉይ ዝኾነ ትምህርቲ እዩ። ንሱ ድማ እንታይ እዩ? ኣነ ዝገበርኮም ዳርጋ ወይ ድማ ብዙሓት ካባና ንገብሮም ጌጋታት ኣብ ጂም፣ ጂም ምስ ከድና ንገብሮም ዓበይቲ ጌጋታት፣ ንሱ ድማ እንታይ እዩ? ኣብዛ ቪድዮ ኣላ። So let's go። ቀዳመይቲ ጌጋ ንገብራ ብዙሕ ፕሮቲን ምብላዕ። ብፍላይ ኩሉ ግዜ ሓደ ሰብ ጂም ክኸይድ ከይዱ፣ ጂም ከይዱ ተመዝጊቡ ክምለስ ከሎ ጀስት ፕሮቲን ምብላዕ እቲ ዝበለጸ ነገር እዩ ዝመስሎ። ኦፍ ኮርስ ፕሮቲን ዝበለጸ ባእታ ወይ ድማ ሓገዝ ክህበካ ዝኽእል ነገራት እዩ። ግን ናይ ግድን እቲ መጀመርታ ክትጅምር ከለኻ ጂም ናይ ግድን ኣይኮነን ፕሮቲን ክህልወካ። ካብ ፕሮቲን ትረኽቦ ነገር ካብ ችክን ወይ ድማ ካብ ኣሕምልቲ፣ ካብ ፍሩታታት ኣመና ኣመና ብዙሕ ፕሮቲን ትረኽበሉ ነገራት ኣሎ። ግን መብዛሕትና ጌጋታት ንገብራ ካባይ ጀሚርካ ወይ ድማ ብዙሓት ካባና ናይ ግድን ፕሮቲን ክበልዕ ኣለኒ፣ ፕሮቲን ክሰቲ ኣለኒ ዝብል ኣመለኻኽታ ኣለና። ስለዚ ኩሉ ግዜ ንስኻ ከም ጀማራይ መጠን ኔቨር ፕሮቲን ኣየድልየካን እዩ። ስለዚ ቀስ ኢልና ምስ ተለማመድና፣ ነቲ ኣካላትና ድማ ምስ ተለማመዶ ብቀሊሉ ሽዑ ምግዛእ ወይ ድማ ምስታይ ዝበለጸ ኸውን። ካልኣይቲ ጌጋ፣ ኩሉ ግዜ ዳይቲንግ ዘይምግባር። ኣብ ድሌትካ ትበልዕ፣ ኣብ ድሌትካ ትሰቲ፣ ከም ዝደለኻዮ ዓይነት ምግብታት ትበልዕ እንድሕር ደኣ ኮይንካ፣ ኦፍ ኮርስ ንዓኻ ሃሳይ እዩ። ጀስት ወርክኣውት ወይ ድማ ኤክሰርሳይዝ ስፖርት ሰሪሕኻ ምምጻእ ኣኻሊ ኣይኮነን። ናይ ግድን ንስኻ ስፖርት ክትሰርሕ ከለኻ መጺኻ እንታይ ትበልዕ ኣለኻ፣ ኣየናይ ፕሮቲን፣ ኣየናይ ቪታሚን፣ እንታይ ዓይነት ምግብታት ክትበልዕ ኣለካ ናይ ግድን ክትፈልጥ ኣለካ። ግን ጀስት ዝኾነ ዓይነት ምግብታት ኣብ ቅድሜኻ ዝጸንሐካ ትበልዕን ትሰትን እንድሕር ደኣ ኮይንካ ግን ኣመና ክሃስየካ እዩ። እቲ ንስኻ ሰሪሕኻ ትመጽእ ዘለኻ ንገዛ ስፖርት ወይ ድማ ኤክሰርሳይዝ ካብ ጂም ኣይክጠቕመካን እዩ። ስለዚ ጀስት ፎካስ ምግቢ እንታይ ንበልዕ ኣለና፣ ኣየናይ ምግቢ ንበልዕ ኣለና፣ ሰዓትን መዓስን ክንበልዕ ክንፈልጥ ኣለና። ሳልሰይቲ፣ ኩሉ ግዜ ልዕሊ ከብድኻ ጥራይ ፎካስ ወይ ድማ ልዕሊ ከብድኻ ጥራይ ኤክሰርሳይዝ ምስራሕ። እዚኣ ድማ ሓንቲ ካብተን ጌጋታት ንገብራ እያ። ብዙሓት ካባና ልዕሊ ከብድና እምበር ትሕቲ ከብድና ሰለፍና ወይ ድማ ዳንጋ ኤክሰርሳይዝ ኣይንገብርን፣ ንርስዖ። ብዙሕ ኣገዳስነት የብሉን ዝብል ሓሳባት ንገብር መስለኒ፣ ብዙሕ ኣይንግደሰሉን ኢና። ስለዚ ኩሉ ግዜ ንስኻ እቲ ኤክሰርሳይዝ ክትሰርሕ ከለኻ ናይ ግድን 60 ሚእታዊት ልዕሊ ከብድኻ ክኸውን ኣለዎ። ትሕቲኡ ዘሎ ድማ እቲ ዝተረፈ ክትምልኦሉ ኣለካ። ስለዚ መታን 100 ፐርሰንት ሙሉእ 100 ሚእታዊት መታን ክኾነልና ጀስት ኩሉ ንግበሮ። ጀስት ልዕሊ ከብድና ዘሎ ጥራይ ኣካላትና ፎካስ ከይንገብር። ራብዐይቲ፣ ሊፍቲንግ ሄቪ ዌይት። ብዙሓት ካባና ሓንቲ ግዜ ጂም እትው ምስ በልና ካልኦት ካባና 50 ኪሎ ወይ ድማ 50 ፓውንድ ከልዕሉ ምስ ንሪኦም፣ ዋው ኣነስ ከምኦም ክገብር ኣለኒ፣ መታን እቲ ጥቓይ ዘሎ ሰብ ክርእየኒ ክንደይ ይልዕል ከም ዘለኹ ዝብል ኣተሓሳስባ ንገብር። እዚ ድማ ኣመና ኢንጁሪ ወይ ድማ ጉድኣት ኣብ ህይወት ኣብ ነብስና ከውርደልና ከም ዝኽእል ክንፈልጥ ኣለና። ብፍላይ ሓድሽ እንድሕር ደኣ ኮይና ቀስ ኢልና ንሶም እቶም በጺሖሞ ዘለዉ 50 ኪሎ ቀስ ኢልካ ክትበጽሖ ኢኻ። ካብ 5 ኪሎ ጀምር፣ 10 ኪሎ ጀምር፣ 15 ኪሎ ጀምር፣ ብኡ እንዳበልካ ድማ ናብኡ ክትበጽሕ ኢኻ። መብዛሕትና ግን ዓበይ ጌጋ ንገብር ዘለና ብዙሕ ክብደት ከነልዕል፣ ህይወትና ድማ ደስ ቀልጢፋ፣ እቲ ቀልጢፍና እቲ ቦዲ ናትና መታን ክቕየር፣ እዚ እዩ እቲ ሓሳብናን ድሌትናን። ስለዚ ኔቨር መጀመርያ ክኾነልካ እንተኾይኑ ጀስት ሄቪ ዌይት ወይ ድማ ብዙሕ ክብደት ዘለዎ ዝበለጸ እዩ። ቀስ ኢልካ ክትገብሮ ከለኻ፣ ቀስ ኢልካ ኤክስፒሪየንስ ካብቲ ንስኻ 3 4 ወርሒ ክትገብር ከለኻ ግን እንታይ ትሰክማ፣ ክንደይ ትስከምሃ፣ ነብስኻ ክንደይ ይስከም፣ ክንደይ ዓቕሚ ኣለዎ ሽዑ ክትፈልጥ ኢኻ። ስለዚ ኣብ ፈለማ ጂም ክትጅምር ከለኻ ሄቪ ዌይት ወይ ድማ ኣመና ብዙሕ ክብደት ዘለዎ ከይነልዕል። ሓምሸይቲ ናይ መወዳእታን እታ ዝዓበየት ጌጋ ንገብራ እንታይ እያ? ጂም ኩሉ ግዜ ኢንኮንሲስተንሲ፣ መዓልታዊ ዘይምኻድ። እንታይ ንገብር ኩሉ ግዜ? ሕጂስ ደኺመ ኣለኹ፣ ካብ ስራሕ ተመሊሰ ደኺመ ኣለኹ፣ ካብ ጂም፣ ካብ ትምህርቲ ተመሊሰ ደኺመ ኣለኹ፣ ኤግዛም ኣለኒ ክሰርሕ ኣይክእልን እየ፣ ኣጋይሽ መጺኦምኒ ነይሮም፣ ምግቢ ይሰርሕ ነይረ፣ ገለመለ ገለመለ እንዳበልካ ምኽንያታት እንዳቕረብካ ጂም ትገድፎ። ሓንቲ መዓልቲ እንድሕር ዘይኬድካ፣ እታ ካልኣይቲ መዓልቲ ድማ ትመጸካ። ካልእ ከምኡ ዓይነት ምኽንያታት ትቕርብ። ብኸምዚ እናገበርካ ድማ ገንዘብና ናብ ጂም ንኸፍል፣ ኔቨር ጂም ዝበሃል ድማ ኣይንኸይድን። ስለዚ እታ ዝዓበየት ጌጋ ጂም ክንከይድ ከለና ናይ ግድን መዓልታዊ ክንከይድ ክንክእል ኣለና። ኩሉ ግዜ ክትኸይድ ከለኻ ኣእምሮኻ ፍሬሽ ይኸውን። እቲ ነብስኻ ቅርፅታት ኣካላትካ ድማ ኮምፕሊትሊ ይቕየረካን እቲ ዘለካ ስብሕታት ድማ ይኸደልካ ማለት እዩ። ስለዚ ኩሉ ግዜ ንስኻ ክትጅምር ከለኻ ፈለማ ብሰብ እንታይ ሽሙ ኪድ ጂም ተመዝገብ ገለ ዝበለካ ሓንጎል ከይትመልኦ። ጀስት ንስኻ ብሓንጎልካ ኣነስ ህይወተይ ክቕይር ኣለኒ፣ ዘለኒ ስብሕታት ክቕይሮ ኣለኒ ኢልካ ዝብል ሓሳባት ኣብ ሓንጎልካ ክመጽእ ኣለዎ። ኩሉ ግዜ ድማ መዓልታዊ ክንከይድ ኣለና። I hope ደስ ኢላትኩም ትኸውን እዛ ቪድዮ። Thank you so much። ከም ወትሩ ፕሊስ ሰብስክራይብ፣ ላይክ፣ ሼር እናገበርኩም ከተተባብዑና። Peace።